ሎሚ መጽናዕትና ካብ ማርቆስ 5 ካብ 21 ክሳብ 43 እዩ። ከምቲ ኩላትኩም ክትዛረብዎን ክትገልጽዎን ዝወዓልኩም፣ እዚ ክፍሊ እዚ ኣዝዩ ኣዝዩ ስፍሕ ዝበለ ሓሳብ ዘለዎ እዩ። ካብዚ ክፍሊ እዚ ከምቲ ኩላኻትኩም ጸቒጥኩም ዝተዛረብኩምሉ፣ ብዙሕ ናይ እምነት ነገር እንመሃር ኢና ማለት እዩ። እና ብዝተኻእለኒ መጠን እግዚኣብሔር ከም ዝረድኣኒ በብሓደ ክዛረበሉ ክፍትን እየ ማለት እዩ። ካብ ቁጽሪ 21 ክሳብ 24 ብምንባብ ክጅምር እየ። ከም ብሓድሽ ድማ የሱስ ብጃልባ ናብ ማዕዶ ተሳገረ፣ ብዙሕ ህዝቢ ናብኡ ተኣከበ፣ ኣብ ጥቓ ባሕሪ ኸኣ ነበረ። ካብ መራሕቲ ቤት ጸሎት ሓደ ያኢሮስ ዝስሙ መጸ። ምስ ረኣዮ ኸኣ ኣብ እግሩ ወዲቑ፣ ጓለይ ክትመውት ኢላ ኣላ እሞ፣ ምእንቲ ክትፍውሳን ክተሕውያንሲ መጺኻ ኢድካ ኣንብረላ ኢሉ ኣጽኒዑ ለመኖ። ምስኡ ድማ ኸደ፣ ብዙሓት ህዝቢ ኸኣ ሰዓብዎ፣ ይደፍእዎን ነበረ ይብለና። የሱስ፣ ህዝቢ ሃገረ ጌርጌሶን ካብ ምድርና ኣልግሰና ኢሎም ምስ ለመንዎ፣ ኣምላኽና ናይ ፍቓድ ኣምላኽ ስለ ዝኾነ፣ ፍቓዶም ኣኽቢሩ ንምድሮም ሓዲጉ ናብ ካልእ ቦታ ከም ዝኸደ ኢና ኣብዚ ንርኢ ዘሎና ማለት እዩ። የሱስ ንጌርጌሶን ሓዲጉ ብጀልባ ናብ ማዕዶ ምስ ተሳገረ፣ ብዙሕ ህዝቢ ናብኡ ከም ዝተኣከበ እዩ እዚ ክፍሊ እዚ ዝነግረና ዘሎ። እቲ ኣዝዩ ዘገርም ነገር እንታይ እዩ? ሰብ ሃገረ ጌርጌሶን ንየሱስ ክርስቶስ ባዕሉ መጺእዎም ክነሱ፣ ንየሱስ ኣይንደልየካን ኢሎም ካብ ምድሮም ሰጊጎሞ ማለት እዩ። ኣብዚ ክፍሊ ድማ ብዙሓት ሰባት ናብቲ ንሱ ዝነበሮ ስፍራ ከይተጸውዑ፣ የሱስ ንዑ ከይበሎም፣ ከካብቲ ዘለዎ፣ ከካብቲ ዝነበርዎ ስፍራ ናብኡ ክእከቡ ከለዉ ኢና ንርኢ። እዞም ኣብ ዙርያ የሱስ ዝተኣከቡ ሰባት መቸም ሱቕ ኢሎም ኣይኮነን ናብቲ የሱስ ዝነበሮ መጺኦም። ሓቀይ ዶ ቅዱሳን? ስቕ ኢልካ መቸም ናብቲ የሱስ ክርስቶስ ዝነበሮ ኣይትመጽእን ኢኻ። ምኽንያት መምጽኦም ይፈላለ ይኸውን እምበር፣ ነፍሲ ወከፎም ናብ የሱስ ዘምጽኦም ሓደ ምኽንያት ኣሎ። ይኹን እምበር፣ ብዙሓት ብኣሽሓት ዝቑጸሩ ሰባት ኣብ ዙርያ የሱስ ከለዉ፣ ሓደ ምስቲ እኩብ ህዝቢ ዘይጸንሐ፣ ነቲ ዝኸበዶ ነገር ሒዙ፣ ነቲ ዝጨነቖ ነገር ሒዙ ናብ ጎይታ መጺኡ። ክብሪ ንጎይታ ይኹን። ኣሜን ዶ? እዚ ሰብ እዚ ያኢሮስ ዝበሃል ሰብኣይ ምስቲ እኩብ ህዝቢ ዘይነበረ እዩ። ካብ መራሕቲ ቤት ጸሎት ሓደ ያኢሮስ ዝስሙ መጸ፣ ምስ ረኣዮ ኸኣ ኣብ እግሩ ወዲቑ፣ ጓለይ ክትመውት ኢላ ኣላ እሞ፣ ምእንቲ ክትፍውሳን ክተሕውያንሲ መጺእካ ኢድካ ኣንብረላ ኢሉ ኣጽኒዑ ለመኖ፣ ምስኡ ድማ ኸደ ይብለና። ኢያኢሮስ ምስ የሱስ፣ ምስቶም እኩባት ህዝቢ ኣይነበረን። ኢያኢሮስ ዝኸበዶ ነገር ሒዙ፣ ዝጨነቖ ነገር ሒዙ ናብ ኢየሱስ ክርስቶስ መጺኡ። ንኢየሱስ ክርስቶስ ድማ ካብቲ እኩብ ህዝቢ ፈልዩ ናብ ገዝኡ፣ ናብ ጉዳዩ ክወስዶ ከሎ ንርኢ። ክብሪ ንጎይታ ይኹን። እዚ ሰብ እዚ ስቕ ኢሉ ኣይኮነን ናብ ኢየሱስ መጺኡ። ኣሜን። ያኢሮስ ናብ ኢየሱስ ክመጽእ ከሎ ብዕላማ እዩ። ናብ የሱስ ክመጽእ ከሎ፣ የሱስ ነቲ ኣብ ገዝኡ ዘሎ ጸገም መፍትሒ ከም ዝኸውን ኣሚኑ እዩ መጺኡ። ኣሜን ዶ? ክብሪ ንጎይታ ይኹን። ያኢሮስ ናብ የሱስ ክመጽእ ከሎ፣ ብጎኒ ካልእ ኣማራጺ ሒዙ ኣይኮነን መጺኡ። ያኢሮስ ናብ ጎይታ ክመጽእ ከሎ፣ ብጀካ የሱስ ካልእ መፍትሒ ሽግሩ ክኸውን ከም ዘይክእል ብምእማን፣ ንየሱስ ክርስቶስ ከም እንኮ ኣማራጺ ብምግባር እዩ ናብ የሱስ መጺኡ። ኣሜን ዶ? ያኢሮስ ከምዚ ኣብዚ ቃል ነንብቦ ዘለና ሓደ ካብ መራሕቲ ቤት ጸሎት እዩ። እቲ ዝነበሮ ማዕረግ ናብ የሱስ ንኸይመጽእ ኣይዓገቶን። ኣሜን ዶ? ብዙሓት ሰባት ናብ የሱስ ክርስቶስ ከይመጹ ዝዓግቶም ማንነቶም፣ ባክግራውንዶም፣ ሰብ እንታይ ከይብለኒ ዝብል ነገር እዩ። እዚ ሰብ እዚ ግን ኣብ ኮሚኒቲ ናቱ፣ ኣብ ህብረተሰብ ናቱ ፍሉጥ እዩ። መራሒ፣ ሓደ ካብቶም መራሕቲ ቤት ጸሎት እዩ። እቲ ዝነበሮ ማዕረግ ግን ናብ የሱስ ንኸይመጽእ ኣይዓገቶን። ክብሪ ንጎይታ ይኹን። እቲ ዝነበሮ ማዕረግ ኣብ እግሪ ጎይታ የሱስ ከይሰግድ ኣይዓገቶን። ስለምንታይ እንድሕር ኢልና፣ ያኢሮስ እቲ ዝተኣከበ ህዝቢ ብዛዕባ የሱስ ዘይተረድኦን ዘይፈለጦን፣ ንሱ ግን ዝተረድኦን ዝፈለጦን ነገር ስለ ዝነበረ እዩ። ኣሜን ዶ? ያኢሮስ ቅድሚ ንጓለይ ፈውሰለይ፣ ኣድሕነለይ ምባሉ እንታይ ገይሩ? ኣብ እግሪ ኢየሱስ እዩ ወዲቑ። ኣሜን ዶ? መብዛሕቴና ምልማን ጥራይ ኢና ንፈልጥ፣ ምምላኽ ዝበሃል ኣይንፈልጥን ኢና። ንጎይታ ኢየሱስ ምስጋድ፣ ንዕኡ ምምራኽ ዝበሃል ነገር ኣይንፈልጥን ኢና። ነገርካ ክግዛኣልካ እንድሕር ደሊኻ፣ ጉዳይካ ክግዛኣልካ፣ ክንብርከኸልካ እንድሕር ደሊኻ፣ ቅድም እስኻ ክትብርከኽ ክትግዛእ ኣሎካ። ኢየሱስ ክርስቶስ ጎይታ እዩ። ርእስኻ ንጎይታ ክተግዛእ ኣሎካ። He gave him glory. ኣሜን። He worshiped. በቃ ኣምሊኽዎ ቅድም። ኢየሱስ ክርስቶስ ጎይታ እዩ። ኣብ እግሪ ኢየሱስ ወዲቑ ብለና። እዚ ወርሽፕ እዩ ገይርዎ። ክብሪ ንጎይታ ይኹን። ኣብ እግሩ ምውዳቕ ዘርእየና ክልተ ነገር እዩ ቅዱሳን። ሓደ ኣብ ትሕቴኻ እየ፣ ርእሰይ ንዓኻ የግዝእ ኣለኹ ማለት ክኸውን ከሎ፣ እቲ ካልኣይ ድማ ኣብ እግሪ ኢየሱስ ምውዳቑ ከምቲ ክንብሎ ንጸናሕና የምልኾን በቃ፣ እቲ ዓቕሊ ጽበት ናቱ፣ እቲ ጭንቀቱስ ኣብ እግሩ ወዲቑስ የፍስሶ ከም ዘሎ ኢና ንርኢ። ክብሪ ንጎይታ ይኹን። ንያኢሮስ ናብ ኢየሱስ ክመጽእ ዝገበሮ እንታይ እዩ እንድሕር ኢልና፣ ናይ ጓሉ ምሕማም እዩ። ኣሜን ዶ? ንኢያኢሮስ ናብ ኢየሱስ ክመጽእ ገይርዎ ዘሎ ጓሉ ተዘይትሓምም ነይራ ኣይመጸን ነይሩ። ጓሉ ኣብ ኣፍ ሞት ተዘይትበጽሕ ነይራ፣ ኢያኢሮስ ናብ ኢየሱስ ኣይምመጸን ነይሩ። እቲ ኣብ ቤቱ ዝመጸ ቅልውላው ናብ ጎይታ ከም ዝመጽእ ገይርዎ። ሓንሳብ ሓንሳብ ኣብ ህይወትና ዝለዓሉ ማዕበላት ከምዚ ኣብ ህይወት ያኢሮስ ንሪኦ ናብ ጎይታ እዮም ዘጸግዑና። ኣሜን ዶ? ኢምፖርታንት እዮም፣ ኣገደስቲ እዮም። ማዕበል ሓንሳብ ሓንሳብ ኣገዳሲ እዩ። ናብ ጎይታ ከም ትጽጋዕ እዩ ዝገብረካ። ንጎይታ እንኮ ኣማራጺ ክትገብር እዩ ዝገብረካ። ምእንቲ ጓሉ ክብል እምበር ያኢሮስ ብምንም ምኽንያት ናብ ኢየሱስ ኣይመጸን ነይሩ። የስ፣ ናይ ጓሉ ምሕማም ግን ንኢያኢሮስ ገጽ ኢየሱስ ክርኢ ገይርዎ። ናይ መብዛሕቴና ሽግር ከምኡ እዩ። ብደሓን ግዜ ቃል ኣምላኽ እንታይ እዩ ዝብለና መሲልኩም? ቃል ኣምላኽ ደግ ዘበለ ብእትርከበሉ ግዜ ይጽሊ ኢሉ። ብናይ ኣምሓርኛ ግን እንታይ እዩ ዝብል መሲልኩም? ጻድቅ በምቹ ጊዜ ይጸልያል ነው የሚለው። ኣሜን ነው ወይ? መከራ ምስ መጻካ ኣይኮንካን ጸሎት ትጅምር። መከራ ምስ በዝሓካ ኣይኮንካን ጾም ጸሎት ትእውጅ። ገና ነገራት ካይኮኑ ከለዉ፣ ካይመጹ ከለዉ ትኽልክሎም ካይመጹ ናባኻ። ገጽ እግዚኣብሔር ትደሊ ኣቐዲምካ። ደግ ዘበለ ብእትርከበሉ ግዜ ይልምን። መከራ እንተመጸ ኣይፈርሕን እዩ ሽዑ። እግዚኣብሔር ሽሙ ይባረክ። ኣቐዲሙ ነቲ ክገብሮ ዝግብኦ ስለ ዝገበረ ማለት እዩ። ያኢሮስ ናብቲ የሱስ ዝነበሮ ስፍራ ምስ መጸ፣ ብዛዕባ እቲ እኩብ ህዝቢ ፈጺሞ ክግደስ ኣይንሪኦን ኢና። ሓቀይ ዶ ቅዱሳን? መብዛሕቴና ዋላ ናብ ቤተ ክርስቲያን ክንመጽእ ከለና፣ ናብ ኣገልገልቲ ክንመጽእ ከለና፣ ደላይን ተዓባይን ኢና ንኸውን። ደላይትን ተዓባይትን ዝበሃል ብትግርኛና ኣሎ ምሽ? ከምኡ ኢና ንኸውን። ያኢሮስ ናብ ኢየሱስ ክርስቶስ ክመጽእ ከሎ፣ ናብቲ ኢየሱስ ክርስቶስ ዝነበሮ ስፍራ ክመጽእ ከሎ፣ ብዙሕ ህዝቢ ኣብ ዙርያ ኢየሱስ ከም ዝነበረ ንርኢ ኢና። ያኢሮስ ግን ነቲ ህዝቢ ከም ምንም ኣይቆጸሮምን። ምንም ብዛዕባ እቲ ህዝቢ ክግደስ ኣይንሪኦና። ዘገድሶ ኣብ ቤቱ ዘሎ ጸገም ብኸመይ ይፍታሕ እዩ ዘገድሶ። ብቐጥታ ናብቲ ዝመጻሉ ጉዳይ እዩ ኣትዩ። ክብሪ ንጎይታ ይኹን። ያኢሮስ ኣብ ቅድሚ እቲ እኩብ ህዝቢ ኣብ እግሪ ኢየሱስ ወዲቑ፣ ነቲ ኩሉ ዝከኣሎ ኢየሱስ ንጓሉ ካብ ኣፍ ሞት ከድሕነሉ ኣጽኒዑ ክልምኖ ከሎ ኢና ንርኢ። ክብሪ ንጎይታ ይኹን። ጎይታ ድማ ንልማንኡ ሰሚዑ፣ ነቶም ኣብ ዙርያኡ ዝነበሩ ሰባት ኩሎም ሓዲጉ ምስ ያኢሮስ ክኸይድ ከሎ ንርኢ። ኣይገርመኩምን? ያኢሮስ ንኢየሱስ ካብቲ እኩብ ህዝቢ ፈልዩ ወሲድዎ። ጎይታ ናይ እምነት ሰባት የንቀሳቕስዎ እዮም። ኣሜን ዶ? ንጎይታ መን እዩ ዘንቀሳቕሶ እንድሕር ኢልኩም፣ ናይ እምነት ሰባት የንቀሳቕስዎ። ኣብ ዙርያ ኢየሱስ ብዙሓት ሰባት ተኣኪቦም ነይሮም። ኣብ ዙርያ ኢየሱስ ዝተኣከበ ኩሉ ግን ኣማኒ ማለት ኣይኮነን። ያኢሮስ ናብ ኢየሱስ ክመጽእ ከሎ ኣሚኑ፣ ብጀካ ኢየሱስ ነቲ ኣብ ቤቱ ዘንጸላሉ ዘሎ ናይ ሞት መንፈስ ከርሕቆ ዝከኣሎ ከም ዘየሎ ኣሚኑ ናብ ኢየሱስ መጺኡ። የሱስ ነዚ እምነት ስለ ዝረኣየ እዩ ምስ ያኢሮስ ናብ ገዝኡ ክኸይድ ወሲኑ። እግዚኣብሔር ይመስገን። እምነቶም ርእዩ ይብል እዩ ጎይታ። እምነት ይረኣዩ። እምነት ትረኣያ፣ ብጎይታ ትረኣያ፣ ትምዘን እያ። እምነቶም ርእዩ ይብል። ጓለይ እምነትኪ ኣድሓነኪ ዝብል እምነት ትረኣያ። እምነት ናይ ኢያኢሮስ ርእዩ እዩ ናብ ቤት ያኢሮስ ክኸዱ ወሲኑ ኢየሱስ ክርስቶስ ጎይታ እዩ። እቲ እኩብ ህዝቢ ጎይታ ኢየሱስ ካብቲ ዝነበሮ ቦታ ተንሲኡ ናብ እንዳ ኢያኢሮስ ጉዞ ምስ ጀመረ ምንም ክብሉን ምንም ክገብሩ ከለዉ ኣይንርኢን። ኣይገርመኩምን? ሕቶ ከም ዘይብሎም ሰባት፣ ምንም ጸገም ከም ዘይብሎም ሰባት ጎይታ ኢየሱስ ክርስቶስ ካብቲ ዝነበሮ ስፍራ ተንሲኡ ናብ እንዳ ቤት ያኢሮስ ክኸይድ ከሎ ምንም ነገር ክዛረቡ ንሪኦም ኢና። ክንቀሳቐስ ከም ጽላሎት ይንቀሳቐሱ፣ ደው ክብል ከሎ ደው ይብሉ ነይሮም። እግዚኣብሔር ይርዳኣና። ሱቕ ኢልና ንኢየሱስ ከይንስዕቦ ብዕላማ ክንመላለስ ኣሎና። እዞም ትንፋስ ክሳዕ ዝሓጽሩ ዘዳፍእዎ ዘለዉ ሰባት ኣመንቲ እንተዝኾኑ ነይሮም፣ ምልእቲ እስራኤል ምድሓነት ነይራ። ሓቀይ ዶ? ኣብዚኣ ዘለና 130 ገለን ሰባት ሲ ናይ ብሓቂ ናይ እምነት ሰባት ተንኸውን ነርና፣ ሃገርና ኤርትራ ምተለወጠት ነይራ፣ ምድርና ምተለወጠት ነይራ። የስ፣ ህያብ ኣምላኽ ሓወይ፣ እምነቶም ምስ ረኣየ ዝብል እምነት ትረኣያ፣ ንዛረባ ነገር ኣይኮነትን። ሸው ኢኻ ትገብሮ፣ ትረኣያ፣ ተግባር ዝተሓወሳ ነገር እያ። እግዚኣብሔር ይመስገን። መብዛሕትኦም ነቶም እዞም ንኢየሱስ ክርስቶስ ዘዳፍእዎ ዘለዉ፣ ነቶም ብእምነት ናብ ኢየሱስ ዝመጹ ሰባት ዕንቅፋት እዮም ከማን ዝኾንዎ። ኩሉ ንኢየሱስ ዝስዕብ ኣማኒ ማለት ኣይኮነን። ብዙሓት ኣመንቲና በሃልቲ እምነት ናይቶም ኣመንቲ ዘደርብዩ ብዙሓት እዮም። ሓቀይ ዶ ቅዱሳን? እምነት ናይ ኣማኒ ዘደርብዩ ብዙሓት ኣመንቲና በሃልቲ ኣለዉ። የሱስ ምስ ያኢሮስ ናብ ቤቱ ኣብ ዝጓዓዘሉ ኣብ ዝነበረሉ ሰዓት ሓደ ዘይተጸበይዎ ካብ ጉዕዞኦም ዘደናጉ ነገር ኮይኑ፣ ሕጂ እውን ካብቶም ንየሱስ ብዘይ ዕላማ ዝስዕብዎ ዝነበሩ ሰባት ዘይኮነስ፣ ማንም ብዘይተጸበያ፣ ንሳ እውን ልክዕ ከም ያኢሮስ ናይ እምነት እዮ ገዛኣ ኣብ ቤታ ወዲኣ ዝመጸት ናይ እምነት ሰብ እያ ንኢየሱስ ክርስቶስ ደው ከም ዝብል ገይራቶ። እግዚኣብሔር ይመስገን። ናይ እምነት ሰባት ንኢየሱስ ክርስቶስ ካብ መንገዱ ደው ዘብሉ ሰባት እዮም። ኣሜን ዶ? ከም በርጠለሚዮስ ማለት እዩ። በርጠለሚዮስ የሱስ ይሓልፍ ኣሎ ዝብል ድምፂ ምስ ሰምዐ ንኢየሱስ ክርስቶስ ደው ከም ዝብል ገይርዎ። እግዚኣብሔር ይመስገን። እዛ ሰበይቲ እውን ንኢየሱስ ክርስቶስ ካብ መንገዱ ደው ኣቢላቶ ብእምነቱ። እግዚኣብሔር ይመስገን። ናይ እምነት ሰባት የንቀሳቕስዎ፣ ናይ እምነት ሰባት ድማ ደው የብልዎ ንጎይታ። ሃሌሉያ። ካብ 25 ክሳብ 29 ከምዚ ይብል፣ ካብ 12 ዓመት ሒዙ ደም ዛሕዛሕ ዝብላ ሰበይቲ ነበረት። ንሳ ብብዙሓት ሓኪማት ብዙሕ ተሰቀየት፣ ኩሉ ገንዘባ እውን ወደአት፣ ግናኸ ገደዳ እምበር ኣይጠቐማን። ብዛዕባ ኢየሱስ ምስ ሰምዐት፣ ክዳኑ ጥራይ እንተተንኬኹ ክሓውየ ኢላ ኣላ እሞ፣ ብማእኸል እቶም ህዝቢ ብድሕሪኡ ክዳኑ ተንከየት። ብኡ ዓይኒ ደማ ነቐጸ፣ ካብ ሕማማ ከም ዝሓወየት ካብ ብነፍሳ ተፈለጠ ይብለና። ዋው! እዛ ሰበይቲ ቅድሚ ናብ ኢየሱስ ምምጻኣ ናብቶም ኣለው ዝበሃሉ ሃካይም ከይዳ ተሓኪማ እያ። ካብዛ ሰበይቲ ብዙሕ ነገር ኢና ንምሃር። እዛ ሰበይቲ ናብ ሓካይም ክትከይድ ደው ዘበላ፣ ናብ ሓካይም ከይትኸይድ ደው ዘበላ ነገር እቲ ሕማም ስለ ዝገደዳ ኣይኮነን። ስምዑኒ ጽቡቅ ጌርኩም። እዛ ሰበይቲ ተመሊሳ ናብ ካልእ ስፔሻሊስት ዘይከደት ስለምንታይ እያ እንድሕር ኢልና፣ ሕማማ ስለ ዝገደዳ ኣይኮነን። እዛ ሰበይቲ ካብዚ ሓዲርዋ ዘሎ ሕማም ንምግልጋል ንኽትፍወስ ነቲ ዝነበራ ገንዘብ ኩሉ ስለ ዝወደአት እያ እምበር፣ ገንዘባ እንተዘይትውድእ ነይራ ዋላ ሕማማ ይግደዳ ካብዚ ሕማም ንምግልጋል ነቲ ክትገብሮ ዘለዋ ነገር ካብ ምግባር ደው ኣይምበለትን ነይራ። ሰሚዐኹም ኣለኹም። ገንዘባ ስለ ዝወደአት ነቶም ስፔሻሊስት ትኸፍሎም ሳንቲም ስለ ዘይነበራ እያ እዛ ሰበይቲ እንደገና ካብዚ ሕማም ንምግልጋል ደው ኢላ ዝነበረት ማለት እዩ። ብኸመይ ከምዚ ኢልካ እንድሕር ኢልኩምኒ፣ ነቲ ብዛዕባ ኢየሱስ ምስ ሰምዐ ዝወሰደቶ ስጉምቲ ክንርኢ ንኽእል ኢና። እዛ ሰበይቲ ሓንቲ ድሌት ነይርዋ፣ ካብቲ ዘሳቀያ ሕማም ናይ ምግልጋል ድሌት ነይርዋ። እግዚኣብሔር ሽሙ ይባረክ። ካብዚ ሕማም ድማ ንምግልጋል ነቲ ዘድሊ ዋጋ ክትከፍል ድልውቲ እያ። እግዚኣብሔር ሽሙ ይባረክ። ብኸምኡ እያ ኻ ካብ ሓደ ስፔሻሊስት ናብቲ ሓደ ስፔሻሊስት ትኸይድ ዝነበረት። ናብኦም ክትከይድ ኮላ እዛ ሰበይቲ እዚኣ ከሕውዩኒ ኢላ እያ ትኸይድ ነይራ። ናብ ሓደ ስፔሻሊስት ክትከይድ ኮላ እዚ ካብቲ ሓደ ይሓይሽ ይኸውን ኢላ እያ ትኸይድ ነይራ። ናብቶም ሓኪማት ክትከይድ ዝገብራ እቲ ክቱር ንክትፍወስ ዘለዋ ድሌት እዩ። ናብኦም ክትከይድ ከላ እውን ብእምነት እያ ትኸይድ ነይራ። እዛ ሰበይቲ ብብዙሓት ሓኪማት ብዙሕ ዝተሳቐየት ሰበይቲ እያ። ብብዙሕ ነገር ዝሓለፈት ሰበይቲ እያ። እቲ ዝሓለፈ ተመክሮታታ ግን ናብ የሱስ ንኸይትመጽእ ደው ኣየበላን። ክብሪ ንጎይታ ይኹን። ኣሜን ዶ? እቲ ዝሓለፈ ሕማቕ ተመክሮታታ ናብ ኢየሱስ ከይትመጽእ ደው ኣየበላን። እግዚኣብሔር ይመስገን። ዋላ እኳ እቲ ዝሓለፈ ተመክሮታታ ሕማቕ እንተነበረ፣ በቲ ዝሓለፈ ሕማቕ ተመክሮታታ ከይተተሓዘት ብዛዕባ ኢየሱስ ምስ ሰምዐት፣ እቲ ናብ ኢየሱስ ምምጻእ ሓደጋ ከም ዘለዎ እንዳፈለጠት ብነብሳ ተወራሪዳ ናብ ኢየሱስ ክትመጽእ ኮላ ንርኢ። ክብሪ ንሽሙ ይኹን። ንሕና ናብ ኢየሱስ ምምጻኣ ዘፈር ክዳና ምትንካፋ ኢና ንርኢ። እዛ ሰበይቲ እዚኣ ንህይወታ ኣብ ኢዳ ጨቢጣ እያ ኸይዳ። ብህይወታ ተወራሪዳ እያ። ንህይወታ ኣብ ሓደጋ ገይራ እያ ናብ ኢየሱስ ክርስቶስ መጽያ። ኣብዚ ጽንዓት ብርትዐ ናይዛ ሰበይቲ ኢና ንርኢ። እዛ ሰበይቲ በቲ ኣብ ህይወታ ዝኸውን ዘሎ ክተማርር፣ ተስፋ ክትቆርጽ ኢኻ ክትጽበያ። እዛ ሰበይቲ ግና ጽንዕቲ ብርትዕቲ እያ። ድሕሪ እቲ ምስ ሓካይም ዝገበረቶ ፈተናታት ብዛዕባ ኢየሱስ ምስ ሰምዐት፣ ክላእ ክንደይ ዘይፈተና ኣይበለትን። ቅዱሳን፣ ክንደይ ዘይፈተና ኣይበለትን። ክላእ መሊሳ ካብዚ ዝገደደ ከይበጽሓኒ ግደፉኒ ኣይበለትን። ልክዕ ብዛዕባ ኢየሱስ ምስ ሰምዐት ብእምነት ናብ ኢየሱስ ክትመጽእ ኮላ ኢና ንርኢ። ክብሪ ንሽሙ ይኹን። መብዛሕቴና ቁሩብ ነገር ክመጻና ከሎ ኣብ ህይወትና ደው ኢና ንብል። ኣነ ዳ ከምዚ ዘይመሰለኒ፣ ኣነ ዳ ከምዚ ዘይሓሰብክዎ። ሎሚ ነዚ ቃል እንዳንበብክዎ እንታይ ዝብል ቃል ናብ ልበይ መጺእኒ መሲልኩም? እዛ ሰበይቲ ቅድሚ ናብ ኢየሱስ ምምጻኣ ናብቶም ሓካይም ትኸይድ ዝነበረት፣ ምናልባት እቲ ሕማም ምስ ሰብ ክትቀርብ ስለ ዘይፈቕደላ ንሱ ጥራይ ዘይኮነስ፣ እንድሕር ርኽስቲ ምዃና እንዳፈለጥ ንሰባት ኣርኪሳ ዝጽበያ ፍርዲ ትፈልጥ ስለ ዝኾነት ዝብል ሓሳብ መጺኡኒ። ሓቀይ ዶ? ከምኡ ኩሉ ግዜ ንብሎ እንዲና። ግን ቅድሚ ናብ ኢየሱስ ክርስቶስ ምምጻኣ በቃ እቲ ሕጂ ዝወሰደቶ ሪስክ ክትወስድ ዘይገበራ ነገር እንታይ እዩ? እቲ ህይወታ ሲ ኣብ ሓደጋ ብምሕላው እዩ። ቅዱሳን፣ ኣማራጺታት ክትርኢ ዝገበራ ሲ እቲ ሪስክ እዩ ዝብል ልብ በቃ ኣብ ውሽጠይ መጺኡ። ሓቀይ ዶ ቅዱሳን? ኣብ መወዳእታ ግን ከምቲ ህያብ ኣምላኽ ዝብሎ ዝነበረ፣ ኣብዚ ሞት እዩ፣ ኮፍ ኢልካ ሞት እዩ፣ ከይድካ እውን ሞት እዩ ናብ ዝብል ደረጃ ክትበጽሕ ዝገበራ እቲ ዝነበራ፣ እቲ ሆፕ፣ እቲ ዝነበራ ተስፋታት ስለ ዝቐሓመ ይመስለኒ። እዛ ሰበይቲ ብዛዕባ ኢየሱስ ክርስቶስ ሰሚዓ እያ ጸኒሓ፣ ምርሽዑ ኣይኮነትን ሰሚዓ። ኣብ ናይ እንግሊዝኛ ከይድና ክነንብቦ ከለና፣ "Having heard about Jesus" እዩ ዝብል። ሰሚዓ ከም ዝጸንሐት እዩ ዝዛረበና። ኣብቲ ዝሰምዓትሉ ግዜ ናብ ኢየሱስ ዘይመጸትሲ ኢለ፣ በቃ እቲ ሕጊ ትፈልጦ ስለ ዝኾነት፣ እቲ ዘለዎ ሪስክ ስለ ዝፈለጠት፣ ንህይወታ በቒቓታ ክትከውን ትኽእል እያ ናብ ዝብል ሓሳብ መጽየ። ደሓር ግን ርኢኹም፣ ገንዘባ ምስ ወደአት ግን ምንም ኣማራጺ ካልእ ስለ ዘይነበራ፣ ዝመጸ ይምጻእ ኢላ ነቲ ሕጊ ጥሒሳ፣ ንህይወታ ኣብ ኢዳ ጨቢጣ፣ ብህይወታ ተወራሪዳ ናብ ኢየሱስ መጽያ። ናብ ኢየሱስ መጽያ ግን ኣይሓፈረትን። ክብሪ ንጎይታ ይኹን። ኣሜን። እዛ ሰበይቲ ናብ ኢየሱስ ክትመጽእ ኮላ ንህይወታ ኣብ ኢዳ ሒዛ እያ መጽያ። ማለት እቲ ናይ ሕማማ ዓይነት እንታይ ምዃኑ ናብ ኢየሱስ ከይበጽሐት እንተተፈሊጡ ብእምኒ ተጨፍጭፋ ትመውት እያ። ምኽንያቱም ርኽስቲ ምዃና እንዳፈለጠት፣ ነቶም ትትንክፎም ኮነ ንዓኣ ዝትንክፉ ዘበሉ ርኹሳት ከም ትገብሮም እንዳፈለጠት ትገብሮ ስለ ዘላ ማለት እዩ። እዛ ሰበይቲ ግና ፈዋሲ ከሎ፣ መድሓኒ ከሎ ኣብዚ ኮፍ ኢለ ኣይመውትን ኢላ። ኣሜን። ኣብዚ ኮፍ ኢለ ሞት ኣይጽበይን ኢላ። ምሟት ምሟቱ ፈቲነ ክመውት ኢላ ነቲ ከጋጥማ ዝኽእል ናይ ሞት ሓደጋ ከይፈርሐት ብእምነት ፈውሳ ክትቅበል ኮላ ንርኢ ማለት እዩ። እግዚኣብሔር ይመስገን። ነዛ ሰበይቲ እቲ ዝሰምዓቶ ነገር እዩ ናብ እምነት ኣምፂእዋ። ኣሜን። ብዙሕ ግዜ ብዛዕባ ምስማዕ ክዛረብ ሰሚዕኹምኒ ኣለኹም። ኣነ ብጣዕሚ እየ ዝፈቱ እዚ ብዛዕባ ኣብ ምስማዕ ዘሎ ፓወር፣ ኣብ ምዝራብ ዘሎ ሓይሊ ምዝራብ ብጣዕሚ እየ ዝፈቱ። ምኽንያቱም ሰባት ንዓና ስለ ዝነገሩና፣ ብዛዕባ ኢየሱስ ስለ ዝነገሩና ኢና ድሒንና። ናብ ኢየሱስ ክንመጽእ ዝገበረና ኣብ ኢየሱስ ተስፋ ኣሎ ዝብል ድምፂ ስለ ዝሰማዕና እዩ። ነዛ ሰበይቲ እቲ ዝሰምዓቶ ነገር እዩ ናብ እምነት ኣምፂእዋ። ምናልባት እቶም ብዛዕባ ኢየሱስ ዝነገርዋ ሰባት ብዛዕባ ኢየሱስ ኣብ ዝነግርዋ ሰዓት ኣይተቐበለቶምን ክኸውን ይኽእል እዩ። ወይ ድማ ሽዑ ንሽዑ ብእምነት ተቐቢላቶ ክትከውን ትኽእል እያ። ብዝኾነ ከስምረሉ ደልየ ዘለኹ ኣብቲ ምስማዕ እዩ። ነዛ ሰበይቲ ናብ እምነት ክትመጽእ ዝገበራ ነገር ሓደ ነገር እዩ። ንሱ ኸ እንታይ እዩ? እቲ ዝሰምዓቶ ነገር እዩ። ኣሜን። እቲ ዝሰምዓቶ ነገር ናብ እምነት ኣምፂእዋ። እቶም ብዛዕባ ኢየሱስ ዝነገርዋ ሰባት እንተዘይነግርዋ ነይሮም ብዛዕባ ኢየሱስ ኣይምሰምዐትን ነይራ። እንተዘይትሰምዕ ነይራ ናብ እምነት ኣይምመፀትን ነይራ። ንሱ ጥራይ ዘይኮነስ ፈውሱ እውን ኣይምተቐበለትን ነይራ። ካብዚ እንታይ ኢና ንምሃር እንድሕር ኢልኩምኒ ናይ ምዝራብ ሓይሊ እዩ። ነዛ ሰበይቲ ናብ ጎይታ ክትመጽእ ዝገበራ ነገር እቲ ዝሰምዓቶ ነገር እዩ። ኣሜን። እቲ ዝሰምዓቶ ነገር እዩ ንታሪኻ ቀይርዎ። ስምዑኒ ጽቡቓት፣ እቲ ዝሰምዓቶ ነገር እዩ ታሪኻ ቀይርዎ። ስለዚ ንሰባት ይስምዑና ኣይስምዑና፣ ኣብ ክንዲ ተራ ዕላል ምሶም ነዕልል ብዛዕባ እቲ ጅግና ኢየሱስ ንንገሮ። ናይ መን ህይወት ከም ንቕይር ኣይንፈልጥን ኢና። ነዛ ሰበይቲ ብዛዕባ ኢየሱስ ዝነገርዋ ሰባት ምስኣ ነይሮም ድዮም ኣይነበሩን ኣይፈልጥን እየ፣ ግን ተኻፈልቲ ዝበረኸት እዚኦም። ኣሜን ዶ? በዓል ክስቶ ክስቶን ብዛዕባ ኢየሱስ እንተ ዘይነግሩኒ ነይሮም ኣነ እዚ ፈውሲ ኣይምተቐበልኩን፣ ናብ ኢየሱስ ኣይመጻኹን ኢላ እያ ትምስክር እዛ ሰበይቲ። እዛ ሰበይቲ ብዛዕባ እቲ ጎይታ ኣብ ህይወታ ዝገበሮ ክትምስክር ኮላ እዞም ሰባት እውን ክጥቀሱ እዮም። ምኽንያቱም ሳላ ዝመስከሩላ ንሳ እውን ነቲ ምስክርነቶም ኣሚና ነቲ ናይ እምነት ስጉምቲ ብምውሳዳ እዩ ኣብ ህይወታ ተኣምራት ኮይኑ። ስለዚ ኣብ ኩሉ ምስክርነታ እዞም ሰባት ይጥቀሱ እዮም። ስለዚ ናትና ስራሕ መንጋር እዩ። ነቲ ዝነገርናዮ ብዝስዕብ ተኣምራት ምጽናዕ ድማ ናይ ጎይታ ስራሕ እዩ። ኣብ ማርቆስ 16 ከይድኩም ክተንብቡ ከለኹም ጎይታ ኸ ምስኦም ኮይኑ ይገብር ነበረ፣ ንቃሎም ድማ ብዝስዕብ ተኣምራት የጽንዖ ነበረ እዩ ዝብል። ነቲ ቃል ብዝስዕብ ተኣምራት ዘጽንዕ እግዚኣብሔር እዩ። እቶም ሰባት ነቲ ንነግሮም ነገራት፣ ነቲ ዝነገርናዮም ነገር ብእምነት እንድሕር ተቐቢሎሞም፣ ብእምነት እቲ ቃል ድማ ኣብ ህይወቶም ክሰርሕ ይጅምር ማለት እዩ። ሕቶ ናይዛ ካብ 12 ዓመት ሒዙ ደም ዛሕዛሕ ዝብላ ዝነበረ ሰበይቲ እንታይ እዩ እንተኢልና፣ ከመይ ገይረ ነዚ ኩሉ ሰብ ሓሊፈ ዘፈር ክዳን ኢየሱስ ዝትንክፍ ዝብል እምበር ናይ እምነት ጸገም የብላን። ኣሜን። ጌታ ይባርካት የድሃው። ሰሚዕኹም ኣለኹም? እቲ ዓብ መስገደል ኮይኑዋ ዘሎ ነዛ ሰበይቲ ነቲ ቅድሚ ናብ ኢየሱስ ምብጻሕ ዘሎ መሰናኽላት ብኸመይ ይሓልፎ ዝብል እምበር ዘፈር ክዳኑ ተንኪፋ ከም እትፍወስ ምንም ጥርጥር ኣይነበራን። ቅዱሳን፣ ከምዚ ዓይነት እምነት እዚ እግዚኣብሔር ይሃበና። ለይትን መዓልትን ቃል እግዚኣብሔር ንሰምዕ ኣለና። ነቲ ንሰምዖ ብእምነት እነሕብሮ እሞ በቲ ዝሰማዕናዮ ቃል ብእምነት እንስጉም ግን ክንደይ ሰባት ምዃንና እግዚኣብሔር ይፍለጦ። ቃል ኣምላኽ ኣብ ማርቆስ 9:23 ክዛረብ ከሎ እንታይ ይብለና? ነቲ ዝኣምን ኩሉ ይከኣሎ ይብለና። ኣሜን። ንዝኣምን ኩሉ ይከኣሎ በሎ ይብለና። እዚ ማለት እንታይ ማለት እዩ? እቲ ዝኣምን ሰብ ምንም ነገር ጠጠው ኣየብሎን እዩ ማለት እዩ። ኣሜን ዶ? ኣማኒ ብምንም መሰናኽላት ደው ኣይብልን እዩ። ኣማኒ እንድሕር ኮይኑ ነቲ መስገደላት ሰጊሩ እዩ ዝኸይድ። እቲ ዝኣመኖ ነገር ከም ዝኸውን ስለ ዝኣምን፣ ነቲ ዝኣመኖ ነገር ክሳዕ ዝጭብጥ፣ ነቲ ክገብሮ ዘለዎ ነገር ዋጋ እኳ ዘኽፍሎ እንተኾነ ይገብሮ ማለት እዩ። ክብሪ ንጎይታ ይኹን። እዛ ሰበይቲ እዚኣ ክዳን የሱስ እንተተንክያ ከም ትሓዊ ኣሚና ኣላ። እዛ ሰበይቲ ክትሓዊ እንድሕር ደልያ ክትገብሮ ዘለዋ ነገር እንታይ እዩ እንድሕር ኢልና፣ ከይዳ ዘፈር ክዳን የሱስ ምትንካፍ እዩ። ከምቲ ኣንቶይ ቴዲ ዝብሎ ዝነበረ ማለት እዩ። እቲ ዝኣመነቶ ኮይኑ ክትርኢ እንድሕር ደልያ፣ ክንድቲ ዝተኸፍለ ዋጋ ይከፈል፣ ነቲ ዝኣመነቶ ነገር ክትገብሮ ኣለዋ። እንተ ዘይኮይኑ ግና ምንም ዝፍጠር ነገር ኣይክህልውን እዩ። እምነት ብዘይ ስራሕ ምዉት እዩ ከም ዝብሎ ማለት እዩ። ኣንቶይ ቪክቶሪዮስ ከም ክዛረበና ዝጸንሐ፣ እምነት ብዘይ ስራሕ ምዉት እዩ። ነቲ ዝኣመነቶ ነገር ብተግባር እንድሕር ክትገልጾ ዘይክኢላ፣ ምንም ዝኸውን ወይ ዝፍጸም ነገር ኣይክህልውን እዩ። ስለዚ እቲ ኣብ ህይወታ ክትሪኦ ትደልዮ ነገር ኮይኑ ክትርኢ እንድሕር ኮይና፣ ናይ ግድን ናይ እምነት ስጉምቲ ክትወስድ ኣለዋ። ኣሜን ዶ? ኣብ ህይወትና እውን ብተመሳሳሊ ከምኡ እዩ። እንድሕር እቲ ዝኣመንናዮ ኣብ ህይወትና ኮይኑ ክንሪኦ እንድሕር ደሊና፣ ናይ እምነት ስጉምቲ ክንወስድ ኣሎና። ክሳዕ ናይ እምነት ስጉምቲ ዘይወሲድና ዝፍጠር ነገር የለን። ትዛረብ ትውዕል፣ ክንዛረብ ንውዕል ዝኸውን ነገር የለን። እዛ ሰበይቲ ቅድሚ ናብ የሱስ ምምጽኣ፣ ከሕውየኒ ይኽእል እዩ እሞ ኢላ ናብ ዝኣመነትሎም ሓካይማት፣ ፈላጣት ከይዳ እያ። እዛ ሰበይቲ ናብ ጎይታ ኢየሱስ ክርስቶስ ምምጻኣሲ ናብቶም ከሕውዩኒ፣ ከጥዕዩኒ፣ ካብ ህማመይ ክገላግሉኒ እዮም፣ ይኽእሉ እዮም ኢላ ዝኣመነቶም ሓካይማት ፈላጣት ከይዳ እያ። ነዚ ክትገብር ኮላ ኸኣ ዋጋ ኣኽፊልዋ እዩ። ከምቲ እቲ ቃል ዝነግረና፣ እዛ ሰበይቲ እዚኣ ካብዚ ሕማም ንምግልጋል ብዙሕ ዋጋ ከፊላ እያ። እቶም ዝኸደቶም ግና ፈውሲ ዘይኮነስ ኣምጺኦምላ፣ ሕማማ እዮም ኣጉዲዶምላ። ከምቲ ቃል ነንብቦ፣ ንሳ ብብዙሕ ሓኪማት ብዙሕ ተሰቀየት፣ ኩሉ ገንዘባ እውን ወደአት፣ ግናኸ ገደዳ እምበር ኣይጠቐማን እብለና። ናይ ሕጂ ካብቶም ካልኦት ፍልይ ዘብሎ፣ ንኽፍውሳ እምነት ጥራይ እዩ ካብኣ ዝጠልብ። ኣሜን። ገንዘብ ኣይጠልብ፣ ምንም ነገር ኣይጠልብ። ጎይታ ኢየሱስ ክርስቶስ እምነት ዝበሃል ፓስኮድ እዩ ዝሓትት። ኣሜን። ኣሜን ዶ? ፓስወርድ ናይ ፈውሲ እምነት ይበሃል። ፓስወርድ ናይ ሳክሰስ እምነት ይበሃል። ናይ ዝኾነ ነገር ናይ ምስኻዕ ፓስወርድ እምነት ዝበሃል ነገር እዩ። ጎይታ የሱስ ክርስቶስ እቲ ፓስኮድ ነጊሩና እዩ። እግዚኣብሔር ይመስገን። እቶም ካልኦት ገንዘባ ዘለዋ ዘበለ ኩሉ ወሲዶም ሕማማ ኣግዲዶላ እምበር ዝገበሩላ ነገር የለን። ንየሱስ ካብ ካልኦት ፍልይ ዘብሎ ግን እንታይ እዩ እንድሕር ኢልና፣ እምነት ትበሃል ንኹሉ ዕጹው ማዕጾታት እትኸፍት፣ ነቲ ትደልዮ ነገር ክንጭብጥ ክንውንን እትገብር ነገር ሒዝካ ትመጽእ ጥራይ እዩ ዝደልየካ። ኣሜን ዶ? እምነት ትበሃል ሒዝካ እንድሕር መጺኻ ዕጹው ማዕጾ ይኽፈት። እምነት ትበሃል እንድሕር ሒዝካ መጺኻ ነቲ ክትጭብጦ ትደሊ ነገር ትጭብጥ። እግዚኣብሔር ይመስገን። እምነት ሒዝካ ትንቀሳቐስ ከለኻ ምንም ነገር ደው ኣየብለካን። እዛ ሰበይቲ ናብ የሱስ መዓስ እያ መጺኣ እንድሕር ኢልና፣ ኩሉ ገንዘባ ምስ ወደአት እያ። መብዛሕቴና ናብ የሱስ ንመጽእ ከምዛ ሰበይቲ ኩሉ ነገርና ምስ ወዳእና እዩ፣ ኩሉ ነገርና ምስ ተወደአ እዩ። ሎሚ እግዚኣብሔር ንዓይ ንዓኻትኩም ይርድኣና፣ ንጎይታ የሱስ ቀዳማይ ክንገብሮ። እዛ ሰበይቲ ናብቲ እምነት ጥራይ ዝሓትት የሱስ ምስ መጸት፣ ብዘይ ከኒና፣ ብዘይ ኦፕሬሽን፣ ብዘይ ገለመለ፣ ካብቲ ንዘመናት ዘሳቐያ ሕማም ብኡ ተፈዊሳ። ካብቲ ገንዘባ ሙሉ ዝወደኣትሉ ሕማም እግዚኣብሔር ብሰከንድ ብእምነት ብዝትበሃል መድሓኒት ፈዊስዋ። እግዚኣብሔር ይመስገን። ካብዚ ክፍሊ ክንመሃሮ ዘለና ነገር እንታይ እዩ? ያኢሮስ ኮነ እዛ ሰበይቲ ናብቲ ትክክለኛ ምንጪ ስለ ዝመጹ እዮም ከምቲ እምነቶም ዝኾነሎም። ሰሚዕኹም ኣለኹም? ስለዚ ኣብ ክንዲ ኮለል ንብል፣ ኣብ ክንዲ ናብቶም ኮለል ዘብሉና፣ እዚ ግበር፣ እዚ ፍጠር ዝብሉና ምኻድ፣ ናብ የሱስ ንምጻእ። የሱስ ንኹሉ መልሲ ኣለዎ። ክብሪ ንጎይታ ይኹን። ብእምነት ጥራይ ናብኡ ንምጻእ። የሱስ ጎይታ እዩ። እዛ ሰበይቲ ብዛዕባ የሱስ ሰሚዓ ኮፍ ስለ ዘይበለት፣ ዋጋ ከፊላ ናብ የሱስ ስለ ዝመጸት እያ ፈውሳ ተቐቢላ። ስለዚ ናብ የሱስ ክንመጽእ ከለና ካባና ዝጥለብ ሓደ ነገር ከም ዝኾነ ፈሊጥና ንምጻእ። የሱስ ካባና ዝደልዮ ነገር ሓደ ነገር ጥራይ እዩ። ንሱ ኸኣ እምነት ጥራይ እዩ። ኣሜን። ጉዳይና ናብ ጎይታ ምስ ቀረበ ምንም ከም ዘይኮነ፣ ንጎይታ ዝጨንቆ ነገር ከም ዘየሎ ኣሚንና ክንመጽእ ኣሎና። ከምኡ ጌርና ክንመጽእ ከለና፣ ጎይታ ድማ ልክዕ ብመጠን እምነትና ኣብ ህይወትና ይሰርሕ ማለት እዩ። ይገርመኩም እዩ፣ ጎይታ ብመጠን እምነትና እዩ ኣብ ህይወትና ዝሰርሕ ዘሎ። ብመጠን እቲ ዝኣመንናዮ፣ ብመጠን እቲ ዝተኸፈትናሉ እዩ ጎይታ ዝሰርሕ ዘሎ ኣብ ህይወትና። እዛ ሰበይቲ ዋላ እኳ ናብቲ የሱስ ዝነበረሉ ስፍራ ንምብጻሕ ቀሊል ተዘይነበረ፣ እቲ ኣብ ቅድሚኣ ተገቲሩ ዝነበረ መሰናኽል ደው ከየበላ ብማእኸሎም ሓሊፋ ብድሕሪኡ ክዳኑ ተንኪፋ። ልክዕ ክዳን የሱስ ክትንክፎን ዝፍውስ ሓይሊ፣ ዘጥዒ ሓይሊ፣ ሙሉእ ዝገብር ሓይሊ ካብ የሱስ ወፂኡ። ኣሜን። ልክዕ ክትንክፎን እዚ ዝፍውስ ሓይሊ፣ ዘጥዒ ሓይሊ፣ ሙሉእ ዝገብር ሓይሊ ካብ የሱስ ወፂኡ። እግዚኣብሔር ይመስገን። ሓደ ነገር ክሓተኩም፣ ስምዑኒ ጽቡቅ ጌርኩም። ኣብ ገዛኹም መብራህቲ ኣሎ ምሽ? ሕጂ መብራህቲ ስለ ዘሎ መብራህቲ ኣሎ ኣብ ገዛኹም ምሽ? ሕጂ ናተይ ናይ ላፕቶፐይ ባትሪ እንድሕር ወዲኣ፣ ባትሪ እንድሕር ወዲኣ እንታይ እየ ዝገብር? መታን ከይትጠፍኣኒ እንታይ ክገብር ኣለኒ? ነቲ ናይ ቻርጀር ወሲደ፣ ኣብ ኮምፒውተረይ ይስክኣ፣ ነቲ ሶኬት፣ ነቲ ገመድ ድማ ኣብ ሶኬት ይስክኦ ማለት እዩ። ሓቀይ ዶ? ነዚ ክገብር ከለኹ ኣሚነ ዝገብሮ፣ ኣብቲ መንደቕ ሓይሊ ኤሌክትሪክ ከም ዘሎ ኣሚነ ዝስክኦ ዘለኹ። ኣብቲ መንደቕ ሓይሊ ኤሌክትሪክ ከም ዘሎ ኣሚነ ሰኪኤ፣ ነዛ ላፕቶፐይ ድማ ቻርጅ ክገብራ እዩ ኢለ ኣሚነ ዝስክእ። ሓቀይ ዶ? እዛ ሰበይቲ እውን ከምዚ ንሕና ንሶኬትና ከይተጠራጠርና፣ ነታ ባትሪ ዝወደአት ላፕቶፕና ባትሪና ከም ዝመልኣልና ኣሚንና እንስክኦ፣ ንሳ እውን ኣብ ጎይታ ሓይሊ ፈውሲ፣ ብሓጺሩ እቲ ትደልዮ ፈውሲ ኣብኡ ከም ዘሎ ኣሚና እያ ተንኪፋቶ። ኣሜን ዶ? ምስ ተንከፈቶ ኸዓ ከምቲ ዝኣመነቶ ኮይኑላ። እግዚኣብሔር ይመስገን። ዘ ሞመንት እቲ ላፕቶፕና ኣብቲ ገመድ፣ እቲ ገመድ ኣብቲ ኤሌክትሪክ ምስ ኣተወ፣ ሽዑ ንሽዑ እዩ ሓይሊ ዝለቅቕ። ሽዑ ንሽዑ እዩ እቲ ኮምፒውተር ቻርጅ ክገብር ዝጅምር። ከምኡ እዩ ኮይኑ። ጎይታን እዛ ሰበይትን ክራኸቡ ከለዉ ሓይሊ ፈጢሩ። እግዚኣብሔር ይመስገን፣ ሓይሊ ተለቒቑ። ብእምነት ንጎይታ ክንትንክፎ ከለና ከምኡ እዩ ዝኸውን። ካብ 30 ክሳብ 34 ከምዚ ይብል፣ ሽዑ ኢየሱስ ካብኡ ሓይሊ ከም ዝወፀ ብውሽጡ ተፈልጥዎ፣ ናብቶም ህዝቢ ግልጽ ኢሉ፣ "መን እዩ ክዳነይ ዝተንከየ?" በለ። ደቀ መዛሙርቱ ድማ፣ "ህዝቢ ክደፍኣካ ትርኢ ኣለኻ፣ ንስኻ ግን መን ተንኪኒ ትብል?" በልዎ። ነታ እዚ ዝገበረት ክርኢ ድማ ግልጽ ግልጽ በለ። እታ ሰበይቲ ኸዓ እቲ ኣብኣ ዝኾነ ነገር ፈሊጣ ነበረት እሞ፣ ፈሪሓ ራዕራዕ እናበለት መጺኣ ሰገደትሉ። ኩሉ እቲ ሓቂ እውን ነገረቶ። ንሱ ኸዓ፣ "ጓለየ፣ እምነትኪ ኣድሓነትኪ፣ ብሰላም ኪዲ፣ ካብ ሕማምኪ እውን ጠዓይ" በላ። ኣሜን። የሱስ ኣብዚ መን እዩ ተንኪኒ ክብል ከሎ ንኹሎም ኣዘራራቢ ነገር ኮይኑ ኣይገርመኩምን? ዋላ እቶም ደቀ መዛሙርቲ እውን ብዙሓት ሰባት እንዳዳፍኡኻስ መን እዩ ተንኪኒ ትብል ኢሎሞ። የሱስ ግን ነቶም እቲ ዝኾነ ነገር ከይፈለጡ ዝዛረቡ ዝነበሩ ሰባት ሓዲጉ ናብታ ብእምነት ዝተንከፈቶ፣ ብእምነት ተንኪፋ ድማ ፈውሳ ዝተቐበለት፣ ናብታ ካብኡ ሓይሊ ከም ዝወፅእ ዝገበረት ግልጽ ክብል ከሎ ንርኢ። ሰባት ብዙሕ ግዜ ዝኾነልካ ስለ ዘይፈልጡ ብዙሕን ውሕድን ክዛረቡ ይኽእሉ እዮም። ኣብዚ ህሞት እውን እቶም ዝዳፍኡ ዘለዉ እንታይ ከም ዝተፈጸመ ስለ ዘይፈለጡ ብዙሕን ውሕድን ክዛረቡ ከለዉ ንርኢ። ኣብዚ ነቲ ዝኾነ ነገር ዝፈለጠ ኢየሱስን እታ ብእምነት ፈውሳ ዝተቐበለትን ሰበይቲ ጥራይ እዮም እንታይ ከም ዝኾነ ዝፈልጡ። ንሳ ዝተገብረላ ፈሊጣ ናብ ኢየሱስ መጺኣ ክትሰግድ ኮላ፣ ኢየሱስ ከኣ ብሓቂ እምነታ ከም ዘድሓና ኣረጋጊጹ መስኪሩ ብሰላም ከፋንዋ ከሎ ንርኢ። እግዚኣብሔር ሽሙ ይባረክ። እዛ ሰበይቲ እዚኣ ከምታ ኣንቶ ኢየሩሳሌም ትብሎ ዝነበረት ናይ ስጋ ፈውሲ ጥራይ ዘይኮነስ መንፈሳዊ ፈውሲ እውን እያ ረኺባ ኸይዳ። እግዚኣብሔር ይመስገን። ናይ ውልድነት ስልጣን ነቶም ብየሱስ ዝኣመኑ ጥራይ እዩ። የሱስ ከዓ ጓለየ ኢልዋ። ኣሜን ኣሜን። ጓለየ ኢሉ ጸዊዕዋ። እግዚኣብሔር ይመስገን። ነቶም ተቐበልዎ ዘበሉ ኩሎም ብስሙ ዝኣመኑ ግና ውሉድ ኣምላኽ ክኾኑ መሰል ኣሃቦም ይብል ኣብ ዮሃንስ 1:12። ናይ ስጋ ፈውሲ ጥራይ ዘይኮነስ ናይ ዘለኣለም ህይወት እውን ሂብዋ። እግዚኣብሔር ይመስገን። እታ ሰበይቲ ኩሉ ዝኾነ ኣብ ቅድሚ እቶም እኩብ ህዝቢ ወፂኣ ትዛረብ ኮላ እቶም መን ተንኪፉኒ ትብል ዝበልዎ ብምሉኦም ክሓፍሩ ከለዉ ኢና ንርኢ ኣብዚ። እቲ እኩብ ህዝቢ እንታይ እዩ ዝፈልጥ? ኢድ ተጻዒኑልካ ወይ የሱስ ቃል ተዛሪቡ ከም ዝፍወስ እዮም ዝፈልጡ። ከም ብሓድሽ ድማ ሓድሽ ትምህርቲ ካብዛ ሰበይቲ እዚኣ ድማ ክመሃሩ ከለዉ ኢና ንርኢ። እግዚኣብሔር ይመስገን። ብእምነት ተንኪፍካ እውን ለካ ምፍዋስ ኣሎ ክብሉ ገይራቶም። እግዚኣብሔር ይመስገን። ገና እዚ ክዛረብ ከሎ ካብ ገዛ መራሕ ቤት ጸሎት ጓልካ ሞይታ እያ፣ ደጊምከ ስለምንታይ ንመምህር ተድክሞ ኣለኻ ዝብልዎ መጹ። የሱስ ከኣ እዚ ዘረባ እዚ ክዛረቡ ምስ ሰምዐ ነቲ መራሒ ቤት ጸሎት ኣይትፍራሕ እመን ደኣ በሎ። ብዘይ ጴጥሮስ፣ ያዕቆብን ዮሃንስ ሓዊ ያዕቆብን ሓደ እኳ ክስዕቦ ኣይፈቐደን ይብለና። እቲ ገና እዚ ክዛረብ ከሎ ዝብል ቃል ምስቲ ኣብ ላዕሊ ክዛረቦ ዝጸንሐ ዝኸይድ ሓሳብ እዩ። የሱስ ነታ ኣሚና ዝመጸት እሞ ብእምነት ፈውሳ ዝተቐበለ ሰበይቲ ጎይታ ጓለየ እምነትኪ ሓወየትኪ ብሰላም ኪዲ ካብ ሕማምኪ እውን ጣዓይ እናበላ ከሎ ማለት እዩ። ያኢሮስ ቅድሚ ውሑዳት ደቃይቅ ክሰምዖ ዝጸንሐ ምስክርነት ንእምነቱ ሓፍ ዘብል እኳ እንተነበረ እቶም ካብ ገዝኡ ከም ጥዑም ብስራት ዘበስሩ ዝመጹ ሰባት ግና በቶም ዝመጹ ሰባት ግና እምነቱ ክትፍተን ኮላ ኢና ኣብዚ ንርኢ ዘለና። እምነት ትፍተን እያ። እቲ ዝሰምዖ ዜና ጓልካ ሕማማ በርቲዕዋ ቀልጢፍካ ኣርክብ ዝብል ኣይኮነን። ኣብ ማእኸል መንገዲ ጓልካ ሞይታ ኢሎም እዮም ነጊሮሞ። ጓልካ ሞይታ ኢሎም ከ ሱቕ ዘይብሉ እዞም ሰባት ከይተፈለጦም ስምዑኒ ኣገልገልቲ ናይ ዳቢሎስ እዮም ኮይኖም። መጠቀሚ ናይ ዳቢሎስ እዮም ኮይኖም። ክሳዕ ናብ ገዝኡ ዝምለስ ዘይጽበዩ ኸ? ስለምንታይ እዮም ከ ደጊም ከ ስለምንታይ ንመምህር ተድክሞ ኢሎም ንጎይታ ኢየሱስ ክርስቶስ ናብ ገዛ ያኢሮስ ከይመጽእ ኣብ ጉዳይ ጣልቃ ከይኣቱ ደልዮም? ስለምንታይ ንኢየሱስ ክርስቶስ ካብ መንገዲ ክመልስዎ ደልዮም? ነቲ እዞም ሓለይቲ ተመሲሎም ዝመጹ ሰባት ዝተዛረበዎ ቃል እንድሕር ኣስተብሂልናሉ ኣጋንንታዊ መልእኽቲ ዘለዎ እምበር ሰናይ ዘረባ ኣይኮን። ሓደ ንሓደ ጓሉ ዝሞተት ሰብ ኣብ መንገዲ ኣይተርድኦን ኢኻ። ደሓን እስከ ሞሊቕዎም ተጋግዮም ንበል። እቲ ወሲኾም ዝተዛረበዎ ቃል ግን ኣጋንንታዊ መልእኽቲ ዘለዎ እዩ። ደጊምከ ስለምንታይ ንመምህር ተድክሞ ኣለኻ ክብሉ ከለዉ ክልተ መልእኽቲ ኣለዎ። እቲ ሓደ ናብ ጎይታ ዘነጣጠረ ክኸውን ከሎ፣ እቲ ሓደ ድማ ናብ ያኢሮስ ዘነጣጠረ እዩ። ደጊምከ ትብል ቃል ኦሮማይ ማለት እዩ። መምህር መጺኡ ኣይመጸን ዝልወጥ ነገር የለን እዮም ዝብልዎ ዘሎ። መምህር ክምህር ካብኡ እንድሕር ሓሊፉ ድማ ዝሓመሙ ክፍውስ ተዘይኮይኑ ሙት ሰብ ከተንስእ ኣይክእልን እዮም ኢሎም እዮም ንጎይታ ብተዘዋዋሪ ኣይትኽእልን ኢኻ ዝብልዎ ዘሎ። ንያኢሮስ ከዓ ተስፋኻ ቅሒሙ እዩ። ሕጂ መምህር መጺኡ ኣይመጸን ዘምጽኦ ለውጢ የለን። ስለዚ በዚኣ ጌርካ ፋንዎ ዝብል መልእኽቲ ከመሓላልፍዎ ከለዉ ንርኢ። እዚኦም ናይ ምንታይ መልእኽተኛታት ክንብሎም ኢና? ደጊምከ ስለምንታይ ንመምህር ተድክሞ ኣለኻ? ኣይተድክሞ ክብሉ ከለዉ ነቶም ሰማዕቲ ናይ ሓልዮት ክመስል ይኽእል እዩ። ሓቀይ ዶ ቅዱሳን? ነቲ እኩብ ህዝቢ፣ ነቲ ተኣኪቡ ደድሕሪ ኢየሱስ ክርስቶስ ዝመጽእ እዚ ድምፂ እዚ ንኢየሱስ ክርስቶስ ዝሓለይሉ ዘምስል ድምፂ እዩ። ሓቀይ ዶ? ኢየሱስ ግን እዚ መልእኽቲ እዚ ምንጩ ካበይ ከም ዝኾነ ኣይሰሓቶን። ስለዚ ኸዓ ኢየሱስ ምስቶም መርዲ ኣርዳእቲ እምነት ሰብ ዝበልዑ ናይ ኣጋንንቲ መልእኽተኛታት ዝኾኑ ሰባት ክዛረብ ዘይንሪኦ። ኢየሱስ ክርስቶስ ምንም ምስኦም ክዛረብ ኣይንሪኦና። ጎይታ ኢየሱስ ነቶም ካብ ገዛ መራሕቲ ቤት ጸሎት ዝመጹ ሰባት ዝበልዎ ቃል ምስ ሰምዐ ነቶም መርድእ ነገርቲ ዘይኮነስ ንያይሮስ እዩ ተዛሪብዎ። እቲ ዝሰምዖ ቃል ንእምነቱ ከም ዘሕፈፎ ስለ ዝረኣየ ኣይትፍራሕ እመን ደኣ ክብሎ ንርኢ። ጎይታ ኢየሱስ ስለምንታይ ኣይትፍራሕ እመን ደኣ ኢልዎ እንድሕር ኢልና እምነት ናይ ያኢሮስ ምስታ ጓልካ ሞይታ ዝብል ድምፂ ስለ ዝሞተ እዩ። ሓቀይ ዶ ቅዱሳን? ኣይትፍራሕ እመን ደኣ ክብሎ ከሎ እምነቱ ኣብ ቦታኣ ስለ ዘይነበረት እዩ። እምነትን ፍርሕን ብሓንሳብ ኣይከዳን እየን። ንፈርሕ እንድሕር ኮይንና እምነትና ጎዲላ ኣላ ማለት እዩ። ፍርሒ ምልክት ናይ እምነት ምጉዳል እዩ። ስለዚ እንድሕር ንፈርሕ ኮይንና ኣብ እምነትና ክንሰርሕ ኣሎና ማለት እዩ። ሎሚ ነቶም ብዝተፈላለየ ምኽንያት ፈሪሕና ዘሎና ሰባት ጎይታ ተመሳሳሊ መልእኽቲ እዩ ዘለዎ። ኣይትፍርሑ፣ እመኑ ማለት ኣነ ኣብ ልዕሊ ኩሉ ስልጣን ኣሎኒ ዝብለና ዘሎ። ክብሪ ንጎይታ ይኹን። ጎይታ ኢየሱስ ኣይትፍራሕ እመን ደኣ ክብሎ ከሎ እንታይ እዩ ዝብሎ ዘሎ እንድሕር ኢልና፣ ሞት እውን ኣብ ትሕቲ ቁፅፅረይ እዩ ዝብሎ ዘሎ። ኣሜን ዶ? ሰብ ሞት እዩ ዝፈርሕ፣ ማክሲመም ሞት እዩ ዝፈርሕ። ሞት እውን ኣብ ትሕቲ ቁፅፅር ኢየሱስ እዩ። ንዝደለኽዎ ህይወት ይህብ፣ ንዝደለኽዎ ድማ ድላየ ክህብ ስልጣን ኣሎኒ እዩ ዝብሎ ዘሎ። እግዚኣብሔር ይመስገን። ኣይትፍራሕ እመን ደኣ ክብሎ ከሎ እንታይ እዩ ዝብሎ ዘሎ? ንዓይ ሒዝካ ኣይትሓፍርን ኢኻ እዩ ዝብሎ ዘሎ። ንዓይ ሒዝካ ናባይ መጺኻ ዝለመንካዮ ከይተቐበልካ ኣይትኸይድን ኢኻ እዩ ዝብሎ ዘሎ። ስለዚ ጓልካ እንተሞተት ኣነ ትንሳኤን ህይወትን ስለ ዝኾንኩ ከተንስኣ እየ። እዞም ደረጃይ ወሲኖም ዘለዉ ድማ ክሓፍሩ እዮም። ኣብ ሞት እውን ስልጣን ከም ዘሎኒ ክትርኢ ኢኻ ኢሉ እዩ ንኢያኢሮስ ዝነግሮ ዘሎ፣ ልቡኻ ገጽ ዘብሎ ዘሎ። ክብሪ ንጎይታ ይኹን። ሎሚ ኣነ ንስኻትኩምን በዚ ቃል ክንጸናናዕ፣ በዚ ቃል እዚ ልብና ገጽ ክብል ኣለዎ። እግዚኣብሔር ይመስገን። ነቲ ኩሉ ዝከኣሎ ኣምላኽ ኢና ነምልኽ። ኢየሱስ ክርስቶስ ጎይታ እዩ። ነቲ ምንም ዘይጨንቆ ኢድ ሰብ ዘይተገልግሎ ጎይታ ኢና ነምልኽ። እግዚኣብሔር ይመስገን። ኣብ 38 ክሳብ 43 እንታይ ይብለና? ብዘይ ጴጥሮስን ያዕቆብን ዮሃንስን ሓው ያዕቆብን ሓደ እኳ ክስዕቦ ኣይፈቐደን። ናብ ገዛ እቲ መራሕ ቤት ጸሎት ከኣ ኣተወ። ጫውጫው ዝብሉን ዝበኽዩን ብዙሕ ዋይዋይ ዝብሉን ረኣየ። ኣትዩ እዛ ቆልዓ ደቂሳ ኣላ እምበር ኣይሞተትን፣ ስለምንታይ ጫውጫው ትብሉን ትበኽዩ ኣለኹም በሎም። ሰሓቕዎ ድማ። ንሱ ግና ንኹሎም ኣውጺኡ ኣቦ እታ ቆልዓን ኣዲኣን እቶም ምስኡ ዘለውን ሒዙ ናብታ ቆልዓ ዘላቶ ኣተወ። ኢድ እታ ቆልዓ ሒዙ ኸኣ ጣሊታ ቁሚ በላ። ትርጓሚኡ ኸኣ እቲ ጓል ተንስኢ እብለኪ ኣለኹ እዩ። እታ ጓል ድማ ብኡ ብኡ ተንስአት። 12 ዓመት ጌራ ነበረት እሞ ተዛወረት። ሽዑ ዓብዪ ምግራም ተገረሙ። ነዚ ሓደ እኳ ከይፈልጦ ኣሕሚሙ ኣዘዞም። ዝብላዕ ክህብዋ ኸኣ ነገሮም ይብለና። ክብሪ ንጎይታ ይኹን። ኣብዚ ክፍሊ እዚ ብዙሕ ነገር ኢና ንመሃር። ከምቲ እምነት ያኢሮስ ዝተፈተነት እምነትና እውን ከም እትፍተን፣ ከምቲ እምነት ያኢሮስ ምስ ተፈተነት ዝወደቐት እምነትና እውን ከምኣ ተፈቲና ክትወድቕ፣ እምነትና ክትጎድል ከም እትኽእል፣ ጎይታ ድማ ነቶም እምነት ዝጎደለና ድማ ኣይትፍርሑ እመኑ ዝብል መልእኽቲ ከም ዘለዎ ኢና ንመሃር። ኣሜን ዶ? እምነትካ ጎዲላ ኣላ ሎም መዓልቲ እመን ኣይትፍራሕ እዩ ዝብለና። እግዚኣብሔር ይመስገን። ተመሳሳሊ መልእኽቲ ዘለዎ ጎይታ ነፍሲ ወከፍና እምነትና ተፈቲና ክትወድቕ ትኽእል እያ። ክንጎድል ንኽእል ኢና ካብ እምነት። ነገር ግን ሎም መዓልቲ እውን ጎይታ መልእኽቲ ዘለዎ እንታይ እንድሕር ኢልና፣ እመኑ ኣይትፍርሑ፣ ኩሉ ብትሕቲ ቁፅፅረይ እዩ ዝብለና ዘሎ። እግዚኣብሔር ይመስገን። ኢየሱስ ክሳዕ ቤት ያኢሮስ ዝበጽሕ ብዙሓት ሰባት ይስዕብዎ ነይሮም። ናብ እንዳ ያኢሮስ ክበጽሕ ከሎ ግን ብጀካ ሰለስተ ሰባት ንሓደ እኳ ክስዕቦ ኣይፈቐደን። ኢየሱስ ንጴጥሮስን ያዕቆብን ዮሃንስን ጥራይ ሒዙ ነቶም ካልኦት ማንም ከይስዕቦ ኣዚዙ ናብታ ሞይታ ዝተባህለት ቆልዓ ክኣቱ ከሎ ኢና ንርኢ። ጎይታ ኢየሱስ ናብ ቤት ያኢሮስ ከይኣቱ፣ ስምዑኒ ጽቡቅ ጌርኩም። ጎይታ ኢየሱስ ናብ ቤት ያኢሮስ ከይኣቱ ኣብ መንገዲ ክምለስ ብዙሕ ፈተናታት ተገይሩ ነይሩ። ጎይታ ኢየሱስ ግን ናብ ቤት ያኢሮስ ኣትዩ። ኣሜን። ጎይታ ነእትዎ ናብ ጉዳይና። ከምቲ ያኢሮስ ንጎይታ ኢየሱስ ክርስቶስ ኣብ ጉዳዩ ዘእተዎ፣ ናብ ቤቱ ሒዝዎ ዝኣተወ፣ ንጎይታ ኢየሱስ ክርስቶስ ናብ ቤትና፣ ናብ ጉዳይና፣ ናብ ሽግርና፣ ናብ ሕቶና ነምጻዮ። እግዚኣብሔር ይመስገን። ጎይታ ኣብ ዝኣተዎ ስፍራ ድማ ለውጢ ኣሎ። እግዚኣብሔር ይመስገን። ጎይታ ኣብ ዝኣተዎ ስፍራ ምንም ደው ክብል ኣይክእልን እዩ። ክብሪ ንጎይታ ይኹን። ዲያብሎስ ኣብ ጎይታ ተስፋ ክንቆርጽ እዩ ዝገብረና። ሰሚዕኹም ኣለኹም? ኣብ ተስፋ ምቑራጽ ዘለኹም ነግረኩም ኣለኹ። ዲያብሎስ ንዕኡ እዩ ዝደሊ። ተስፋ ክንቆርጽ እዩ ዝደለና። ተስፋ ክንቆርጽ እዩ ዝደልየና። ጉዳይና ናብ ጎይታ ሒዝናዮ እንድሕር መጺና፣ ነገራትና ከም ዝቕየር ስለ ዝፈልጥ፣ ነቲ ናተይን ናታትኩምን ጉዳይ ከም ልዕሊ ጎይታ ዝኾነ ገይሩ ብምርኣይ ዘመንና ሙሉኡ ከም ንቑዝም ይገብረና። እንታይ እዩ ዝገብር ጸላኢ እንድሕር ኢልና፣ እቲ ኣብ ህይወትና ዘሎ ማዕበል፣ ሽግር፣ ጸገም፣ በቃ ልዕሊ ዓቕሚ ጎይታ ገይሩ እዩ ዘርእየና። ናብ ጎይታ ከይንመጽእ ብኸምዚ እዩ ዝሕዘና። በቃ ንጎይታስ ከም ዘይከኣሎ ገይሩ እዩ ዘርእየና። እንድሕር ናብ ጎይታ መጺና ኣብ ህይወትና ለውጢ ከም ዝመጽእ ስለ ዝፈልጥ፣ ብዝተኻእሎ መጠን ተስፋ ከቑርጸና እዩ ዝጽዕር። ንመብዛሕቴና ድማ በዚኣ ይእወተልና እዩ። ዲያብሎስ ኣቦ ሓሶት እዩ። ግን ኩሉ ሳዕ ዘይኮነ ነገር፣ ዘየሎ ነገር እንዳነገረ ጥራይ ኣይኮነን ዝሕስወና። ጽቡቅ ጌርኩም ስምዑኒ። ዲያብሎስ ጎይታ የሱስ ክርስቶስ ከም ዝገለጾ ኣቦ ሓሶት ዝበሎ ኣቦ ሓሶት እዩ። ግን ኩሉ ግዜ ሓሶት ይጥቀም ማለት ኣይኮነን። ሓቂ ሓዊሱ ድማ ይጥቀም እዩ። ከምዚ ኣብዚ ክፍሊ ንሪኦ ዘለና ዘሎ ሓቅታት እንዳነገረ እውን ይሕስወና እዩ። ንያይሮስ ጓልካ ሞይታ እያ ክብልዎ ከለዉ ሓቂ እኮ እዩ። ሓቀይ ዶ? ጎይታ ምስቲ ሓቂ ኣይኮነን ጸገሙ። ስምዑኒ ጽቡቅ ጌርኩም። ጎይታ ኢየሱስ ክርስቶስ ምስቲ ሓቂ ኣይኮነን ጸገሙ። ሞይታ እኮ እያ እታ ጓሉ። ጎይታ ኢየሱስ ክርስቶስ፣ ናይ ጎይታ ጸገሙ ምስቲ ንሓቂ ከውሊ ገይሩ ዝመጽእ ነገር እዩ ሽግሩ። ጓልካ ሞይታ ኢሎም ሱቕ ተዝብሉ ጽቡቕ ነይሩ። ግን ኣብኡ ደው ኣይበሉን። ብድሕሪኡ ድማ ወሲኾም ዝተዛረብዎ ነገር ኣጋንንታዊ መልእኽቲ ዘለዎ እዩ። ደጊምከ ስለምንታይ ንመምህር ተድክሞ ኣለኻ ዝብል ድምፂ፣ እዚ ድምፂ ኣምላኽ ኣይኮነን። ንናይ ጎይታ ዓቕሚ፣ ስምዑኒ ጽቡቕ ጌርኩም፣ ንናይ ጎይታ ዓቕሚ፣ ክእለት፣ ብቕዓት፣ ብሓጺሩ ኣምላኽነቱ ዝውስን ዘበለ ኣጋንንታዊ ድምፂ እዩ። ሎሚ እነግረኩም ኣለኹ። ንናይ ጎይታ ዓቕሚ፣ ንናይ ጎይታ ክእለት፣ ንናይ ጎይታ ብቕዓት፣ ብሓጺሩ ኣምላኽነት ናይ ጎይታና ዝውስን ዘበለ ኣጋንንታዊ ድምፂ እዩ። ኣላልይዎ። ነዚ ከምዚ ዓይነት ድምፂ ክነላልዮ ይግብኣና። እግዚኣብሔር ይመስገን። እምነት ናይ ኢያኢሮስ መዓስ እያ ተፈቲና? መዓስ እዩ ኢያኢሮስ ተስፍኡ ዝደርበየ እንድሕር ኢልና፣ ጓልካ ሞይታ እያ ኢሎም ብድሕሪኡ ዝተዛረቦ ቃል ምስ ሰምዐ እዩ እምነት ናይ ኢያኢሮስ ቅሒማ። ንመምህር ኣይተድክሞ፣ እዚ ልዕሊ ዓቕሚ መምህር እዩ ዝብል ድምፂ ምስ ሰምዐ፣ ኣብ ጎይታ ተስፋ ገይሩ ስለ ዝነበረ፣ ነቲ ተስፋ ምስ ወቕዕዎ ረሸሽ ኢሉ። ቅዱሳን፣ ሎሚ ክነስተባህለሉ ዘለና ነገር ኣብዚ እዩ። ንኽእለት ጎይታ ኮነ ንዓቕሚ ጎይታ ዝድርት ዘበለ ክንቅበሎ የብልናን። ክብሪ ንጎይታ ይኹን። ኣምላኽና ኩሉ ዝኽእል ኣምላኽ እዩ። እዚ ቃል ጥራይ ዘይኮነስ ኣምላኽና ዝጨንቆ ነገር ከቶ የለን። እዚ ፍልጠት እዚ ኣብ ውሽጥና ክኣቱ ኣለዎ። ድምፂ ጎይታናን ድምፂ ዲያብሎስን ሎሚ ነላልዮ። ክብሪ ንጎይታ ይኹን። ጎይታ ኢየሱስ ነቶም ከልቅሱ ኢሎም ዝመፁ ቤተ ዘመድ፣ የዕሩኽ፣ ጎረባብቲ ኩላቶም እንታይ ኢልዎም? እዛ ቆልዓ እዚኣ ደቂሳ ኣላ እምበር ኣይሞተትን ኢልዋ። ኢየሱስ ኣይሞተትን ደቂሳ እያ ዘላ ምስ በሎም፣ ኩላቶም እቶም ክበኽዩን ጫውጫው ክብሉ ዝጸንሑ ኩላቶም እንታይ ገይሮም ይብለና? ስሒቖም ይብለና። እዚ ሰሓቕ እውን ጥዕና ዘለዎ ሰሓቕ ኣይኮነን። ኣብ እንዳ ሓዘን እሞ ኸዓ ኣብ ቅድሚ እቶም ጓሎም ዝሞተት ኣይሰሓቕን እዩ፣ ኣይትስሕቕን ኢኻ። እዞም ሰባት ግን ስሒቖም። ቅዱሳን፣ ጎይታ ኣብቲ ዝሞተ ነገርና ድምፁ ክዛረበና ኣይንስሓቕ። ጎይታ ዝዛረቦ ነገር ይፈልጥ እዩ። ኣብቲ ዝሞተ ነገር፣ ኣብቲ ተስፋ ዘይብሉ ነገር ድምፂ ክመጻና ከሎ ንጎይታ ኣይንስሓቆ ባዕልና። ኣይትኽእልን ኢኻ ኢና ንብሎ ዘለና። እንታይ ኢኻ ትዛረብ ዘለኻ ኢና ንብሎ። ከምዚ እግዚኣብሔር ዘይክእል ጌርና ኢና ንቆጽሮ ዘለና። ሓደ እዋን እግዚኣብሔር ናብ ቤት ኣብርሃም መጺኡ ሳራ ኣብ ዝመጽእ ዓመት ወዲ ክትወልድ እያ ምስ በላ ሳራ ስሒቓ እያ። ዝሰሓቐትሉ ምኽንያት እንታይ እንድሕር ኢልና፣ እቲ እግዚኣብሔር ዝበሎ ዘይከውን ጌራ ስለ ዝሓሰበት እዩ። ኤልሻዳይነት ናይ እግዚኣብሔር ስለ ተጠራጠረት እያ። ኣብዚ እውን እዞም ሰባት ስለምንታይ ስሒቖም እንድሕር ኢልና፣ ኤልሻዳይነት ናይ ጎይታ ስለ ዘይፈለጡን ንየሱስ ስለ ዝደረትዎን እዩ። ንየሱስ ስለ ዝወሰንዎ እዮም ስሒቖም። መብዛሕትና ንጎይታ ንውስኖ ኢና። በእምሮና ኢና ንስእሎ። ኣምላኽና ጽቡቕ ጌርና ስለ ዘይንፈልጦ ንውስኖ ኢና በቲ ዘለና ፍልጠት። ቅዱሳን፣ ዋላ እቲ ካብ ጎይታ እንሰምዖ ነገር፣ ስምዑኒ ጽቡቕ ጌርኩም። ይቕሬታ ኣብርሃለይ ሓወይ፣ ቁሩብ ደቓይቕ ወሲደልካ ኣለኹ። ቅዱሳን፣ ዋላ እቲ ካብ ጎይታ እንሰምዖ ነገር ልዕሊ ምርዳእና ይኹን፣ ከም ማርያም ንባርያኻ ከምቲ ዝተዛረብካዮ ቃል ይኹነለይ ዝበለት፣ ንሕና እውን ይረዳኣና ኣይረዳኣና ንድምፂ ኣምላኽ ኣሜን ንበል። እሱ እዩ ዘዋፅኣና። ጎይታ ነቶም ዝሰሓቕዎን ነቶም ካልኦትን ካብ ቤት ያኢሮስ ከውፅኦም ከሎ ንርኢ። ሎሚ ዘይምእማን ኣብ ክእለት እግዚኣብሔር ክንጠራጠር ዝገብረና ነገር ካብ ጎይታና ንጓሓፎ። እዚ ነገር ንጎይታ ከም ዘይሰርሕ እዩ ዝገብሮ። ብሰንኪ ዘይምእማኑ፣ ብሰሪ ዘይምእማኑ ሲ ኣብ ብዙሕ ሓይሊ ክገብር ኣይከኣለን ይብል። ብጀካ ውሑዳት ሲ ብዙሕ ተኣምራት ክገብር ኣይተኻእሎን ይብለና እዩ። ዘይምእማን ንጎይታ ከም ዘይንቀሳቐስ እዩ ዝገብሮ። ንሕና እውን ንዘይምእማን ንጥርጥር ካብ ውሽጥና ጸሪግና ነውፃዮ። ዘይምእማን ንጎይታ ኣብ ህይወትና ከም ድላዩ ከይዓይ እዩ ዝገብሮ። ሎሚ ንጎይታ ንእመኖ። ንጎይታ ዝጨንቆ ነገር የለን። ጎይታ ኢየሱስ ነቶም ዘይኣመንቲ ኩሎም ኣውፂኡ ንኣዲኣን ነቦኣን ንበዓል ጴጥሮስ ሒዙ ኣትዩ። ነታ ቆልዓ ድማ እንታይ ኢልዋ? ተንስእ ኢሉ ካብ ሞት ክትንስእ ገይርዋ። እግዚኣብሔር ሽሙ ይባረክ። ኢየሱስ ኣንቲ ጓል ተንስእ እብለኪ ኣለኹ ኢሉ ኣተንሲኡ ነቦኣን ነዲኣን ሂቡ። ካብቲ ስፍራ ድማ ኣብ ልዕሊ ሞት ስልጣን ከም ዘለዎ ኣርእዩ ክኸይድ ከሎ ንርኢ። ኣሜን። እግዚኣብሔር ሽሙ ይባረክ። እምነት ትፍተን እያ፣ ተፈቲና ግን ስዒራ ትወፅእ እያ። ያኢሮስ ክሳብ መወዳእታ ስለ ዝኣመነ ንጎይታ ኣብ ጉዳዩ ብምእታዉ ኣብ ቤቱ ተኣምራት ኮይኑ። ናብ ጎይታ እንተዘይመጽእ ነይሩ እዛ ቆልዓ ከም ማንም ዝሞተ ሰብ ሞይታ ተባሂላ ምስ ተቐብረት ነይራ። ሓቀይ ዶ ቅዱሳን? እዛ ሰብ እዚኣ፣ እዚ ሰብ እዚ ናብ ጎይታ ተዘይመጽእ፣ ንጎይታ ኣብ ጉዳዩ እንተዘየምጽኦ ነይሩ፣ ኣብቲ ነገሩ፣ ኣብቲ ዝሸገሮ ነገር፣ ኣብቲ ዘጨነቆ ነገር፣ ኣብቲ ዘብከዮ ነገር ሂዝዎ እንተዘይመጽእ ነይሩ፣ እዛ ሰብ እዚኣ ከም ማንም ሰብ ምተቐብረት ነይራ። ሎሚ እስከ ንፈትሽ። ሰዓን ጉዳይና ናብ ጎይታ ምምጻእ ክንደይ ነገራት ተቐቢሩና ይኸውን? ክንደይ ነገር ቀቢርና ንኸውን? ሎሚ እቲ ከቢድ ትብልዎ ነገር ናብ ጎይታ ሒዝኩሞ ንዑ። ጎይታ ከምዛ ነዛ ቆልዓ ዘተንስኣ ሎሚ እውን ዝሞተ ነገርና ጎይታ ከተንስኦ ይከኣሎ። እግዚኣብሔር ይመስገን። ጎይታ ኢየሱስ ክርስቶስ ብነገር ኩሉ ይባርኩም፣ ጸጉኡ የብዝሃልኩም። ናይ ሎሚ መጽናዕትና ኣብዚ ወዲእና ኣለና። ቁሩብ ደቃይቅ ጸሊና ክንውድእ ኢና። ተባረኹ።